ሰላም ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ኣብ ዘለኹም ሰላም ክትህልዉ እናተመነኹ፣ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅየ ኣለኹ። ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም። ብቐዳምነት እንሪኦ ኣብዚ ናይ ትማሊ ዝነበረ ማርኬት ማለት እዩ። ስለምንታይ እዩ ኩሉ ዓይነት ኣሰት፣ ፎሬክስ፣ ክሪፕቶ፣ ስቶክ፣ ከምኡውን ሜታልስ፣ ኩሉ ብሓፈሻ ስለምንታይ እዩ ሴል ኦፍ ኮይኑ ወይ ድማ ስለምንታይ እዩ ኣዝዩ ከቢድ ዝኾነ ናይ ቢር ማርኬት ውዒሉ ማለት እዩ። ብቐዳምነት እቲ ናይ NFP ወይ ድማ ናን ፋርም ፔይሮል ተባሂሉ ዝፅዋዕ ካብቲ ግምት ዝተገብሮ 85,000 ዝኸውን ፎርካስት ዝነበረ 172,000 ዝኣክል መፅዩ ማለት እዩ። እዚ እንታይ ማለት እዩ? ኣብዚ ዝሓለፈ ወርሒ ኣብቲ ናይ US ኢኮኖሚ ወይ ድማ ኣብቲ ናይ ዶላር ማለት እዩ ልዕሊ 172,000 ዝኸውን ሓደሽቲ ስራሓት ተፈጢሩ ኣሎ ማለት እዩ። እዚ ማለት ድማ እንታይ እዩ? ሓድሽ ስራሕ እንድሕር ተፈጢሩ እቲ ኢኮኖሚ ናይቲ ዓዲ ይዓቢ ከም ዘሎ እዩ ዘርእየና። እቲ ፌደራል ሪዘርቭ ኮሚተ ድማ ኢንተረስት ሬት ናይ ምቑራፅ ዝኾነ ፕላን ኣይክህልዎን እዩ ማለት እዩ። ሕጂ ኢንተረስት ሬት እንድሕር ዘይቆሪፆም ድማ እቶም ኢንቨስተርስ ይኹኑ ዋላ እውን ብካልእ ካረንሲ ዝገዝኡ፣ ነዚ ካብ ስቶክ ክኸውን ይኽእል፣ ቢትኮይን ክኸውን ይኽእል፣ ሜታልስ ወይ ከም በዓል ጎልድ ክኸውን ይኽእል፣ ዝገዝኡ ሰባት ድማ ሃርድ ይገብሮ ማለት እዩ። እዚ ድማ ንዶላር ብጣዕሚ ስትረንግዝ ገይርዎ። እቲ ናይ ጆብ ክሪኤሽን ከም ዝሪኦ ዘለና ድማ እቶም ካልኦት ኣሰትስ ብምልኦም ሴል ኦፍ ወይ ድማ ቢር ክኸዱ ጀሚሮም ማለት እዩ። እዚ ሕጂ እቲ ቀንዲ ቀንዲ ወይ እቲ ወሳኒ ነጥቢ ኣብዚ እንሪኦ ናይ ሓይሊ ናይ ዶላር ምውሳኺ ማለት እዩ። ኢንቨስተርስ ይኹኑ ባንክታት ይኹኑ ዝተፈላለየ ኣብ ዶላር ትራስት ስለ ዝገበሩ ነቶም ካልኦት ካረንሲስ ድማ ብኔጋቲቭ ክፀልዎም ተገዲዱ ማለት እዩ። ሕጂ ኸ ኣብ ርእሲኡ ድማ ከይረሳዕናዮ ማለት እዩ፣ ኣብ ርእሲኡ ከዓ እቲ ናይ ጂኦፖለቲክስ ዝነበረ ናይ ሰላም ናይ ምግባር ወይ ድማ ስምምዕ ኢራን ምስ ኣሜሪካ ስምምዕ ናይ ምግባር ዝብል ዝነበረ ፕላን ዳርጋ እናወደቀ እዩ ዝኸይድ ዘሎ። ስለዚ እሱ ሰላም እንድሕር ዘይኮይኑ ድማ ኩሉ ግዜ ዶላር ስትሮንግ እዩ ዝኸውን፣ ካልኦት ካረንሲ ድማ ብመንፅሩ ዊክ ይኾኑ ማለት እዩ። እዚ ከምዚ ኢሉ እንከሎ ሕጂ ኸ ነዚ ዝመፅእ ዘሎ ሰሙን እንታይ ኢና ክንፅበ? ካብ ፅባሕ ሶኒ ጀሚርና እንታይ ኢና ክንፅበ ድማ ኣብዚ ክንርኢ ኢና። ብቢትኮይን ክንጅምር ኢና ወይ ብBTC ክንጅምር ኢና። ቢትኮይን እንድሕር ርኢናዮ ኣብዚ ኣብ ናይ ፌብ ናይ ወርሒ 2 በፂሕዎ ዝነበረ ሎው፣ እዚ 60 ኤርያ ማለት እዩ፣ ሙሉእ ብሙሉእ ከም ዝሪኦ ዘለና ኣብዚ ሚቲጌት ገይርዎ ኣሎ። ሪእዋ ኣለኹም። ትማሊ ከማን ምስ ስቶፕ ሃንት ናብ 59 ወሪዳ ነይራ ማለት እዩ ከም ዝሪኣ ዘለና። ሕጂ we may see a little bit recover ወይ ድማ ፑል ባክ ክንርኢ ንኽእል ኢና። ከምዚ ኣብዚ ቻርት ንሪኦ ዘለና 61.9 ብሬክ ክሳብ ዘይገበረትና ብዝኾነ መንገዲ ባይ ዝበሃል ከይንብል ናይ ቢትኮይን 61.9 እዚኣ ናይ ስሞለር ታይም ፍሬም ናይ 4 ሰዓት ታይም ፍሬም ማለት እዩ። ኣገዳሲ ዝኾነ ዞን ቢልድ ጌራታ ዘላ ናይዚኣ ብሬክ እንድሕር ጌራትና ድማ ቀስ እናበለት ናብ 64 ከምኡውን ክሳብ 68 ክትበፅሕ እያ ማለት እዩ። በንፃሩ 59 እዚኣ ናይ ትማሊ ዝነበረት ሎው 59 ነዚኣ እንድሕር ብሬክ ጌራታ ከዓ ስትሬት ኣወይ ናብ 53 ክትወርድ እያ ማለት እዩ። 59 እንድሕር ብሬክ ጌራ ቢትኮይን ኢሚዲየትሊ ሴል ክንኣቱ ንኽእል ኢና። ከም ዝሪኣ ዘለና ድማ ናብ 53 ክትወርድ እያ ማለት እዩ ክሳብ ኣብዚኣ። ስለዚ ክልተ ኣማራፂ ኣለዋና ኣብ BTC እቶም ቢትኮይን ትሬድ ትገብሩ ሰባት ማለት እዩ። 61.9 ብሬክኣውት ኢሚዲየትሊ ባይ ፖዚሽን ክንኣቱ ንኽእል ኢና ክሳብ 64። 59 እንድሕር ብሬክ ጌራ ድማ ኢሚዲየትሊ ናብ 53 ክትሃርም እያ ማለት እዩ። ቀፂልና ንሪኦ ኣሰት ድማ ጎልድ እዩ ክኸውን። ጎልድ ድማ ሓደ ካብዚ ብኣዝዩ ብናይ ኔጌቲቭ ዝተፀልወ እዩ ማለት እዩ። ድሕር ርኢናዮ ከባቢ 2000 ዝኸውን ፒፕ ብሓደ ግዜ ክወርድ ተገዲዱ ማለት እዩ። እቲ ዝዓበየ ሲንግል ኣብ ሓደ መዓልቲ ሉዝ ዝገበሮ ዝዓበየ ኣብዚ ቀረባ ኣዋርሒ ድማ ማለት እዩ ከም ዝሪኦ ዘለና። ሕጂ እንታይ ኢና ክንፅበ ንፅባሕ ድማ ኣብዚኣ ኣላትና 43.18 እዚኣ ሕጂ ዊክ ጌራታ ዘላ ካብዚኣ ሪጀክሽን ክንፅበ ኢና። ቀስ እናበልና ድማ ኣትሊስት ማርኬት ቅድሚ ናብ 44.80 ምብፅሑ ክሳብ ኣብዚ 44.29 ክሳብ ኣብዚ ኤርያ እዚ ፑል ባክ ክንፅበ ኢና ማለት እዩ። ምክንያቱ ቢዩቲፉል ዝኾነ ናይ ዲሰንዲንግ ቻነል ቢልድ ገይርልና ኣሎ ከም ዝንሪኦ ዘለና። በንፃሩ ድማ 43.18 ንብላ ዘለና እዚኣ ኤርያ እዚኣ እንድሕር ብሬክ ጌራታ ከዓ ጃስት ሴል ክሳብ 41። ኢሚድየትሊ ነዚኣ ስትራክቸር እዚኣ ፊል ክትገብር ናብዚኣ ናይ ማርች ዝነበረት ሎው ነዚኣ ዊክ እዚኣ ሚቲጌት ንምግባር ናብዚኣ ክትወርድ እያ ማለት። ስለዚ ክልተ ኣማራፂ እየን ዘለዋ። ናይዚኣ ሪጀክሽን በዛ ዘላታ ሕጂ ዋላ እውን ኣብ ናይ 4 ሰዓት ታይም ፍሬም እንድሕር ርኢናዮ ኣብዚኣ ንእሽተይ ሪጀክሽን ንርኢ ኣለና። ቡሊሽ ኮንፈርሜሽን ካንድል ኣብዚኣ እንድሕር ረኺብና ባይ ፖዚሽን ክንኣቱ ኢና። ስቶፕ ሎስ ናህና ቢሎው ጌርና ክሳብ 44.29 ኤርያ ክሳብ ኣብዚ ማለት እዩ። እንተዘይኮይኑ ግን ኢሚድየትሊ 41 ናይ ምውራድ ተኽእሎ ኣለዋ ማለት እዩ። ስለዚ ከምዚኣ ጌርና ማርክ ንግበራ። ቢዩቲፉል ስትራክቸር እያ ቢልድ ጌራትና ዘላ። ናይዚኣ ሴል ኦፍ ክሳብ ኣብዚኣ 41 ሴል ክንኣቱ ንኽእል ኢና ማለት እዩ። ስለዚ ቢትኮይንን ጎልድን ነዚኣ ይመስላ፣ ኣዝየን ብሉፃት እየን ዘለዋ። ካልእ USDCAD ኣላትና። USDCAD ድማ ኣብዚ እንድሕር ርኢናያ ኣዝዩ ምስቲ ናይ ዶላር ስትሮንግ ምምፅኡ ኣዝዩ ብሉፅ ዝኾነ ኤርያ ኦፍ ቫልዩ ሪካቨር ገይራትና ኣላ። እዚ ናይ ዲሰምበር 2025 ዝነበረ ሃይ ማለት እዩ። ሕጂ ድማ ፕራይስ 1.3940 እዚኣ ስትራክቸር እዚኣ ብዘላታ እንድሕር ብሬክ ገይራትና እሞ ድማ ዶላር ስትረንግ ናቱ እንድሕር ቀፂሉ ኢሚድየትሊ ፕራይስ ክሳብ ኣብዚኣ ባይ ፖዚሽን ክንብላ ኢና ማለት እዩ። 1.4143። በንፃሩ ድማ ካብዚኣ ዝኾነ ሪጀክሽን እንድሕር ርኢና ከምዚ ኣብዚ መልኪትናሉ ዘለና ማለት እዩ፣ ቢሪሽ ኮንፈርሜሽን ካንድል ተሂባትና ጃስት ማርኬት ስቶፕ ሃንት ብምግባር ኢሚድየትሊ ዳውን ክትዓፁ ትኽእል እያ። ስቶፕ ሎስ ናህና ኣባብ ጌርና ሴል ፖዚሽን ክረአየና ማለት እዩ። ስለዚ USDCAD ድማ ብፍላይ ሪጀክሽን እንድሕር ሂባትና ኣብዚ ንዛረበሉ ዘለና ኤርያ ኣዝያ ብልፅቲ ዝኾነት ኣሰት እያ ዘላትና ማለት እዩ። ቀፂልና EURUSD ክንርኢ ኢና። EURUSD ኦረዲ ከም ዝበልናዮ እቲ ኣዝዩ ሄቪ ዝተፀልወ ወይ ድማ ብከቢድ ዝተፀልወ ብዝሓለፈ ማለት እዩ፣ 124 ክሳብ 130 ፒፕ ዊዛውት ኤኒ ፑልባክ እዩ ወሪዱ ማለት እዩ ምስ NFP። ሕጂ እዚ እንድሕር ርኢናዮ ድማ ሙሉእ ዛዛሚ ዝኾነ ጉዕዞ ፈፂማ ኣላ ማለት እዩ። ስለዚ ሪጀክሽን ኢና ካብዚኣ ክንርኢ፣ ቡሊሽ ኮንፈርሜሽን ካንድል እንድሕር ረኺብና ድማ ኢሚድየትሊ ክሳብ ኣብዚኣ ባይ ፖዚሽን ክንኣቱ ኢና ማለት እዩ። There is high probability ድማ ማርኬት ሪቨርስ ናይ ምግባር፣ ምክንያቱ ነዚ ብዚ ዘሎ ኢምባላንስ ስትራክቸሩ ፊል ክገብር ስለ ዝኽእል ማለት እዩ። በንፃሩ ድማ ናይ 15ን 12ን እዚኣ ስትራክቸር እዚኣ እቲ ቢር ናቱ እንድሕር ቀፂሉ ኦል ዘ ወይ ክሳብ ኣብዚ 101.14006 ክሳብ ኣብዚ ሴል ፖዚሽን ክንሕዝ ኢና ማለት እዩ። ስለዚ ብልፅቲ እዚኣ እውን ኣብ ኣገዳሲ ዝኾነ ኤርያ ኦፍ ቫልዩ ወይ ድማ ኤርያ ኦፍ ስትራክቸር ኣላትና። ቀፂልና GJ ክንርኢ ኢና። GBPJPY እውን ብሉፅ ስትራክቸር ተቐቢልዋ ኣሎ። ኣብዚ ናይ ሃይ ደማንድ ኤርያ ኣዝ ዊ ካን ሲ ድማ ሙሉእ ብሙሉእ ማርኬት ሪጀክሽን ኣብዚ ንርኢ ኣለና። ሙሉእ ብሙሉእ ማርኬት ሪጀክሽን ንርኢ ኣለና ኣብዚ። ስለዚ ኤኒ ቡሊሽ ኮንፈርሜሽን ካንድል ስሎውሊ ዲስ ማርኬት ኢት ዊል ኮንቲኒው ቡሊሽ ኣፕ ወይ ድማ ባይ ናይ ምኻድ ተኽእሎ ዝለዓለ ክህልዋ እዩ። በንፃሩ 213.6 ቬሪ ቢዩቲፉል 213.6 እዚኣ ስትራክቸር እዚኣ በዚ ንሪኣ ዘለና ናይዚኣ ቢር እንድሕር መፅያ ድማ ብዘይ ዝኾነ ዘረባ ክሳብ ኣብዚ 211 ሴል ኦፍ ክንብል ኢና ማለት እዩ። ክሳብ ኣብዚኣ ክትወርድ እያ። ሶ GJ ድማ ሓንቲ ዝበለፀት ሰትኣፕ ናይዚ እዚኣ ማለት እዩ። ቀፂልና ንሪኦ GBPUSD ክኸውን። GBPUSD ድማ እንድሕር ርኢናያ እዚ ናይ መይ ዝነበረ ሎው ንክዓፅዎ ኦረዲ ናይ 22 ፒፕ ተሪፍዋ ዘሎ እዚኣ ጋፕ እዚኣ። ስለዚ ኣፍተር ድሕሪ ማርኬት ምኽፋቱ እዚኣ ስትራክቸር እዚኣ ፊል ክትገብራ እሞ ካብዚኣ ሪጀክሽን ኢና ክንፅበ ማለት እዩ። ኦቨርኦል ኢን ኬዝ እዚ ከምዚ ንዛረበሉ ዘለና ዶላር ሓይሊ ናቱ እንድሕር ቀፂሉ ድማ ስትሬት ኣወይ ማርኬትና ክሳብ 1.32 ክሳብ ኣብዚኣ ክትወርድ እያ ማለት እዩ። 1.32 ክሳብ ኣብዚኣ ክትወርድ እያ። ስለዚ እዚኣ እውን ብልፅቲ ዝኾነት ሰት እያ ዘላትና። ጥራሕ ዝኾነ ኣክሽን ኣይንውሰድ። ነዚኣ ጋፕ እዚኣ ፊል እንድሕር ገይራትና እሞ ናይዚኣ ሪጀክሽን እንድሕር ሂባትና ድማ ስትሬት ኣወይ ቡል ናይ ምኻድ ተኽእሎ ወይ ሪቨርስ ናይ ምግባር ክህልወና እዩ ማለት። እዚኣ እውን ብልፅቲ እያ ዘላ። ከምዚኣ ጌርና ማርክ ንግበራ። ሕጂ እዚኣ ጋፕ እዚኣ እንድሕር ፊል ክትገብራ ኮይና፣ እዚኣ ጋፕ እዚኣ ፊል ክትገብረልና እንድሕር ተመሊሳ ድማ እዚኣ ክንሪኣ ኢና። ዶላር ኢንዴክስ፣ ሃው DXY ኢዝ። DXY እንድሕር ርኢናያ ዳርጋ ድሕሪ ነዊሕ ኣዋርሕ ካብ ወርሒ 4 ጀሚሩ በፂሕዎ ዘይፈልጥ፣ ልዕሊ 100 በፂሑ ዘይፈልጥ፣ ሕጂ 100 ዝበፅሕ ዘሎ ማለት እዩ። ስለዚ ንእሽተይ ጋፕ ኣላትና ከም ዝረኣያ ዘለና። 100.3 ፊል ንክትገብረልና ነዚኣ ንእሽተይ ፊል ምስ ገበረት ካብዚ ሪጀክሽን ክንፅበ ኢና ማለት እዩ። እዚኣ ሪጀክሽን እንድሕሪ ኮይና ድማ እዚኦም ክንዛረበሎም ዝፀናሕና ኣሰት ብምልኦም ቡል ክኸዱ እዮም ማለት እዩ። እዚኣ እዚ ቡሊሽ ናቱ እንድሕር ብሬክ ገይሩ ቀፂሉ ግን ብምልኣቶም ሴል ኦፍ ክኸዱ ይኽእሉ እዮም ማለት። ስለዚ እዚኣ ከም ሓንቲ ፖይንት ንረኣያ፣ ኣዝያ ብልፅቲ ኤሪያ ኦፍ ቫልዩ እዚኣ 100.3። ሶ ፕራይስ ንእሽተይ ነዚኣ ፑሽ ብምግባር ሪቨርስ ወይ ድማ ኣትሊስት ክሳብ ኣብዚ ፑልባክ ናይ ምግባር ተኽእሎ ዝለዓለ ክህልዎ እዩ ማለት እዩ። ስለዚ ብጣዕሚ ብጣዕሚ ኣገደስቲ ማርኬት እዮም ዘለዋ። ኦፍኮርስ ትማሊ ብከቢድ ሴል ኦፍ ኮይኑ እዩ ማርኬት። እቲ ሜን ሪዝን ድማ እዚ ክንዛረበሉ ዝፀናሕና ፋንዳሜንታል እዩ ማለት እዩ። ኩሉ ግዜ ዳርጋ እዚ NFP ሕጂ ንዛረበሉ ዘለና ዳርጋ ድሕሪ ነዊሕ ኣዋርሕ እዩ ሕጂ ማዕረ ክንድዚ ቮሊዩም ሒዙ ዝመፅእ ዘሎ። ቅድሚ ሕጂ ብዙሕ ኣፌክት ይገብሮን እዩ። ዳርጋ ኣብዚ ዓመት ዝተገብረ NFP ብዙሕ ማርኬት ኣይፀለወን። እታ ቀዳመይቲ ንብምሉእ ማርኬት ዝፀለወት NFP ድማ እዚኣ ናይ ትማሊ እያ ነይራ። ሕጂ ዊል ሲ እዚኣ ትመፅእ ዘላ ሰሙን ድማ ማርኬት እንታይ ዓይነት ሪኣክሽን ክገብር እዩ፣ ብፍላይ ድማ እዚ ናይ ስምምዕ ናይ ሰላም ናይ ኢራን ኣሜሪካን እንታይ ቅርፂ ክሕዝ እዩ። ካብ ፅባሕ ሰኑይ ጀሚርና እንዳረኣናዮ ክንከይድ ኢና። እንተዘይኮይኑ ግን ኣዝዮም ብሉፃት እዮም። ንምድጋም ዝኣክል እዚኣ ዶላር ኢንዴክስ ኣላትና፣ እዚኣ GBPUSD፣ ከምኡ እውን እዚኣ GJ ኣላ፣ EURUSD፣ USDCAD፣ ጎልድ ኤንድ ቢትኮይን ኣዝየን ብሉፃት ዝኾና ሰታብ ኣለዋ። ነዚአን ተኸቲልና ሪስክና ማኔጅ ጌርና ትሬድ ንግበር። ሰናይ ናይ ትሬዲንግ ሰሙን ንኩልና። ኣብ ዘለናዮ ሰላም እናተመነኹ ብሩኽ መዓልቲ። ቻው።